سلام تخاتاتلتي الفيكتوري سلام أملاخ نعخاتكم يخون كم يكنيكم እግዚአብሔር ሰናዩ ክብርን ጎይታ ይኹን ሎም ድማ እግዚአብሔር ፈትዩ ፈቂዱ እግዚአብሔር ይባረክ ዕድል ስለዝሃበኒ ንዕኡ ክብሪ ይህቦ እግዚአብሔር ይመስገን ኢየሱስ ክርስቶስ ጎይታ እዩ ስለዚህ እግዚአብሔር ይመስገን ሕጁን እግዚአብሔር ይባረክ ካብቲ ዝሓለፈ ትምርታትና ዝቅፅል ዘለኹ ክብርን አምላኽ ይኹን ኣብቲ ዝሓለፈ ትምርትና ከም ዝረኣናዮ ብዛዕባ መንነትካ ምፍላጥ ዝብል ትምርቲ ተማሂርና እግዚአብሔር ይመስገን ብዙሕ ግዜ ንሕና ከም ህዝብ አምላኽ እሞ ከዓ ከም ደቂ ኣንስትዮ ማለት እግዚአብሔር ይመስገን መንነትና ክንፈልጦ ይግባአና ማለት እዩ ምክንያቱ መንነትካ ምፍላጥ ማለት እቲ እግዚአብሔር አባኻ ኣቐሚጦ ዘሎ ነገራት እቲ ብክርስቶስ ኢየሱስ ረኺብካዮ ዘለኻ መንነት እግዚአብሔር ይመስገን ውሉድ ምዃን እግዚአብሔር ይባረክ ስለዚ ከምኡ ከዓ ሞሳ እንመልስ ሰባት ምዃንና ንኣምላኽ ከነገልግል እንኽእል ምዃንና እግዚአብሔር ይመስገን ብብዙሕ መንገዲ በቲ ቃል ርኢና ኢና እግዚአብሔር ይመስገን ስለዚ እግዚአብሔር ይባረክ ሎማዓንቲ እውን ካብኡ ብዘይሓልፍ ግን እግዚአብሔር ይመስገን ኣብ ጉዕዞና ዘድልየና መንነትካ እናፈለጥካ ክትከይድ ከለኻ ስኻ ክትገብሮ ዘለካ ነገር እግዚአብሔር ብወዲ ብኢየሱስ ክርስቶስ ገይሩ ትኽገብሮ ዝኽእል ኣባና ገይርዎ እዩ ስለዚ ኣንሕና ከዓ ኣብዛ ምድሪ እዚኣ ክንመላለስ ከለና ንዓና ዘድልየና ክንገብሮ ዘለና ነገራት ኣሎ ስለዚ እቲ ክንገብሮ ዘለና ነገራት ሎማዓንቲ ከዓ እግዚአብሔር ይመስገን ከም ፈቃድ እግዚአብሔር ክንሪኦ ኢና ማለት እዩ ኢየሱስ ክርስቶስ ጎይታ እዩ ስለዚ እግዚአብሔር ይመስገን ብክርስቶስ ዝተገብረልና ዝኾነ ዓይነት ማለት እግዚአብሔር ይመስገን እቲ ቀዳማይ ንዕኡ ምፍላጥ ኣገዳሲ ነገር እዩ ተቀዳማይ ነገር ማለት እዩ ብክርስቶስ ኢየሱስ ዝረኸብናዮ ምድሓን ብክርስቶስ ኢየሱስ ዝረኸብናዮ ሰላም ብክርስቶስ ኢየሱስ ዝረኸብናዮ ምሕረት ብክርስቶስ ኢየሱስ ዝረኸብናዮ ዕርቂ እግዚአብሔር ይመስገን ብክርስቶስ ኢየሱስ ተዋሃበና ኣእምሮ ኩሉ ነገር እግዚአብሔር ይመስገን እዚ ነገር እዚ ብጣዕሚ ኢና ክንገብሮ ዘለና ኣጽሪናን ኣነጽርናን ክንፈልጦ ዘለና ማለት እዩ ክብርና ኣምላኽ ይኹን ምክንያቱ ብዝፈለጥናዮ መጠን ኢና ንእግዚአብሔር ከነኽብሮ ንኽእል ብዝተራዳእናዮ መጠን ኢና ኣብቲ ዝተባሃለልና እግዚአብሔር ይመስገን ኣብቲ ክንኮኖ ዘለና ንምዃን ዓቕሚ ንረክብ ማለት እግዚአብሔር ይባረክ ስለዚ እቲ ዝበለፀ ነገር እሱ እዩ ማለት እቲ መንነትካ ምፍላጥ ማለት እግዚአብሔር ይባረክ ኢየሱስ ክርስቶስ ጎይታ እዩ ስለዚ ኣብ ጉዕዞ ህይወትና ማለት እዩ ኣብ ሓዳርና ኣብ ምዕባይ ቆልዑት ኣብ ኩሉ እንገብሮ ንጥፈታትና ህይወትና እግዚአብሔር ይመስገን ገና እውን ዘይተመርዓና ክንከውን ንኽእል ግን እግዚአብሔር ይባረክ ኩሉቲ ኣብዚ ምድሪ እዚ ዝግባአና ዘበለ እሞ ከዓ ረኺብናዮ ዘለና ክኸውን ይኽእል ማለት እግዚአብሔር ይመስገን ስለዚ ነዚ ኩሉ ነገር ከም ዘለዎ ከሎ እሞ እግዚአብሔር ይመስገን ነዚ ዘለናዮ ነገር ኣቦትኡ ከሎ ማለት እግዚአብሔር ይመስገን ኣብዚ ነገር እዚ እኳ ከይተረፈ ዕውታት ክገብረና ዝኽእል ግን ሓደ ናይ እግዚአብሔር ቃል እግዚአብሔር ይመስገን ኢየሱስ ክርስቶስ ጎይታ እዩ መቸም ከም ንሪኦ እግዚአብሔር ይመስገን ኣብ ዓለም ምምርዓው ንብሩ እግዚአብሔር ይመስገን መውላድ ንብሩ ማለት ሓድሽ ነገር የለን ኣምላኽኩም ገይሩ ስለዝፈጠሮ ማለት እግዚአብሔር ይመስገን ሕጂ ሰብ ተመርዒው ሰብ ወሊዱ ሰብ ሓዳር ገይሩ እግዚአብሔር ይመስገን ከምኡ ከዓ ሰብ ናብ ሕፃት እዩ ሰብ ብዙሕ ነገር ይገብር ሰብሲ በቃ ብዙሕ ነገር ይዝገብር ግን እግዚአብሔር ይመስገን እዚ ንትን ይኹን ኩሉ ክብሪ ንእግዚአብሔር ይኹን ግን እግዚአብሔር ይመስገን ኣብ ኩሉ እቲ ዘለና የዘበለ ዕውት ህይወት ክንመርሕ እንተዳ ኮይና ግን ኣብ ህይወትና ዘድልየና ነገራት ግን ኣሎ ማለት እግዚአብሔር ይመስገን ምክንያቱ ኣብ ህይወትና ክንሕዞ ዘለና ተቀዳማይ ነጥቢ ተዘይሒዝናዮ ኣብ እንገብሮ ኩሉ ናይ ህይወትና ንጥፈታት ዓወት ኣይከለወናን እዩ ኢየሱስ ክርስቶስ ጎይታ እዩ ስለዚ እግዚአብሔር ይመስገን እንታይ ዘድልየና ተዳኢልና ብዙሕ እንዳተንተና ክንከይድ ኢና ሎማዓንቲ ግን እግዚአብሔር ይመስገን ብዛዕባ ሓንቲ ኣርእስቲ እየ ክዛረብ ደልየ ክብሪ ንእግዚአብሔር ይኹን ብዛዕባ ንእግዚአብሔር ምፍራሕ ዝብል ማለት እዩ ንሕና ክብርና ኣምላኽ ይኹን ምሽ እዚ ንእግዚአብሔር ምፍራሕ ንደቂ ኣንስትዮ ደቂ ተባዕትዮ ማዕረ እዩ ደቂ ተባዕትዮ ንእግዚአብሔር ክፈርህዎ ይግብኦም እዩ ደቂ ኣንስትዮ ንሕና ከዓ ንእግዚአብሔር ክንፈርህዎ ይግባአና እዩ ክብርና ኣምላኽ ይኹን ምክንያቱ እግዚአብሔር ይመስገን ኣብቲ መዝሙር 111 ሲ ኣብቲ ጥቕሲ 10 ከምኡ ድማ ኣብ መዝሙር 112 ኣብቲ ጥቕሲ 1 ከምዚ ዝብል ናይ እግዚአብሔር ቃል ኣሎ እግዚአብሔር ይመስገን እንታይ ይብል ሲ ፍርሃት እግዚአብሔር መጀመርያ ጥበብ ይብል ፍርሃት እግዚአብሔር ሲ መጀመርያ እንታይ ጥበብ ይብል እግዚአብሔር ይመስገን ስለዚ ዝገብርዎ ሁሉ ሰናይ ልቦና ኣለዎ መን እቶም ንእግዚአብሔር ዝፈርሕዎ ዘበሉ ሲ ዝገብርዎ ሲ ሰናይ ልቦና ኣለዎም ይብለና ምስጋንኡ ከዓ ንዘለዓለም እንታይ ይገብር ይነብር ይብለና እቲ ንእግዚአብሔር ዝፈርሖ ብትእዛዛቱ ኣዝዩ ባህ ዝብሎ ብፁዕ ይብለና እግዚአብሔር ይመስገን ኢየሱስ ክርስቶስ ጎይታ እዩ ስለዚ ፍርሃት እግዚአብሔር ሲ መጀመርያ ጥበብ ይብለና ፍርሃት እግዚአብሔር መጀመርያ ጥበብ ክብርን እግዚአብሔር ይኹን
كله أمدري نخونه زبلة እግዚአብሔር ይመስገን ፈሊጥናዮ ተረዲናዮ አይኮናን እናትዎ ንኣብነት እግዚአብሔር ይመስገን ናብ ሓዳር ክንመጽእ ከለና ንሕና ከም ክርስቲያናት ኮይና ናብ ሓዳር ክትመጽእ ከለኻ ብዛዕባ ሓዳር እንታይ ይመስል ሓዳር ምናልባት ብቃል ኣምላኽ መሰረት ተማሂርና ክንከውን ንኽእል ኢና ውሉድ ምዕባይ እንታይ ምዃኑ ሰሚዕና ክንከውን ንኽእል ኢና ብዙሕ ነገር ግን ልዕልቲ ሰብ ዝነግረካ ልዕልቲ እውን እግዚአብሔር ይመስገን ቃል ኣምላኽ አንቢብካ ትርድኦ ሓዳር مسأتها براكتيكال يا خاطر الدو زي مسكن حدار انتايو حدار انتاي مسل اب حدار انت عين تشالنج له حدار كم يجيركا اذا سجر نزبل نجرات اغزابير مسكن كم زب حساب تماهيركا التحالفو زي كونسي اما علتاوي هيوتكا جن اغزابير مسكن بزح نجر انا تمهار كالو بزح نجر انا تلوت كالو بزح نجر انا تسرح كالو تمت مسمري مالتي اغزابير مسكن يسوع كريستوس غويتاي جن ابزي حدا نجر يخبل دلي اغزابير مسكن فرحات اغزابير سي مجمريا طبيبي بلاك مجمريا طبيبي سبسي معاسي طبيب زخون انت دايلنا نغزي ابير كفره خلي طبيب زخون نغزي ابير زفرح سب طبيب يخون نغزي ابير مسكن بزي فرحات اغزي ابير زغبر حدار بزي فرحات اغزي ابير زعابي ولود بزي فرحات اغزي ابير انغعزو غعزو بزي فرحات اغزي ابير كله اننقساقسو منقسقاساتي انتي تدايلنا اغزي ابير مسكن كاب طبب زغودلي مالتي طبب زيبولي مالتي سزي حدا فرات እግዚአብሔር ማለት እግዚአብሔር ይመስገን ናይ ገዛ ርሱ ጥበብ አለው ና አምላኽ ክትፈርሖ ከለኻ ናይ ገዛ ርሱ ጥበብ አለው እግዚአብሔር ይመስገን ኢየሱስ ክርስቶስ ጎይታይ ምክንያቱ እግዚአብሔር ይባረክ እቲ ንእግዚአብሔር ዝፈርሕ ሰብሲ ኩሉ ግዜ ካብ እኩይ ንምህዳም ይዝጻዕር ካብ ትኽፉ ንመምላጥ ይዝጻዕር እግዚአብሔር ይባረክ ምክንያቱ ፍርሃት እግዚአብሔር እኩይ ነገር ከይትገብር ይድግፈካ كفو نجار كي تسرح يدقفك إግዚአብሔር ይመስገን ስለዚህ نأملاخ مفرح مالت طبيب مخان مالتي طبيب مخان كل ጊዜ مالت እግዚአብሔር ይመስገን نحنا እግዚአብሔር ይባረክ ولا دق تبعاتي ولا دق انستيو مالت እግዚአብሔር ይመስገን እቲ ኣብ ህይወትና መጀመሪያ خنلابسو ዘለና እንታይ ኢቴልና ንእግዚአብሔር مفرح ንእግዚአብሔር مفرح ተቀዳሚ ኣብ ህይወትና ክስራዕ ዘሎ ንእግዚአብሔር مفرح نግዚአብሔር እንተ ዳእ ክንፈርሖ ጀሚርና እግዚአብሔር ከም ምዃን መጠን ኣስተውዒልና እንተ ዳእ ክንፈርሕ ጀሚርና እግዚአብሔር ይመስገን ንኣምላኽ ምፍራሕ ጥበብ ይብለና መጽሓፍ ቅዱስ ንግዚአብሔር ምፍራሕ እንታይ ጥበብ እግዚአብሔር ይባረክ ስለዚ ኣብ ጥበብ እንተ ዳእ መጺና ጥበብሲ ናይ ገዛ ርእሱ ዝኾነ ዒንት ኣለዎ እግዚአብሔር ይመስገን ጥበብ ናታ ዝኾነ ዒንት ኣለዋ ጥበብ ካበይ ናበይ ክትከይድ ከም ዘለካ ትምህረካ ጥበብ መንገድኻ ተርእየካ ጥበብሲ እንታይ ክትገብር ከም ዘለካ ስታይ ትገብረካ ትምዕደካ እግዚአብሔር ይመስገን ስለዚ አንሕና ለባማት ክንከውን መስተውዓልቲ ክንከውን እግዚአብሔር ይመስገን እቲ አንሕና ክንገብሮ ዘይንኽእል ጌርና ኸኣ ክንወጽ ዘይንኽእል ነገር ክንገብር ተዳ ኮይና መጀመርያ ንእግዚአብሔር ክንፈርሆ ይግባአና እግዚአብሔር ይመስገን ኩሉ ጽቡቕ ነገር ካፍራት አምላኽ ይዝጅምር ኩሉ ትጥዑም ንብሎ ነገር ካፍራት እግዚአብሔር ይዝጅምር ንእግዚአብሔር እንተ ዳእ ትፈርሖ ኮንካ እግዚአብሔር ይባረክ ፍርሃት እግዚአብሔር ሃሊካ ኣይትደክምን ማለት ኣይኮነን ሰንከልከል ኣይትብልን ማለት ኣይኮነን ግን ፍርሃት እግዚአብሔር ተዳ ኣውሽጥ ካሎ ግን እግዚአብሔር መስገን እሱ በዓሉ ጋይድ ገብረካ ነቲ ክትገብሮ ዘይብልካ ንኸይትገብሮ ንሱ መጠንቃቕታ ኣለዎ እግዚአብሔር መስገን ስለዚ ተቀዳማይ ነገር ንእግዚአብሔር ምፍራሕ እንታይ ዝገብረና ዳእተይልና ጠቢብ ዝገብረና እግዚአብሔር መስገን كله أبز مدري زلو نجار تدارينا يا كله بطبب زعيا نجار كله بطبب زغير أب حدر طبب يدلنا أمولاد ولد أم معباي طبب يدلنا أب حبرة أمنتي أب بيت كريستيان طبب يدلنا أب كله نتفتاتنا هيوتنا እግዚአብሔር مسكن طبب يدلنا بزي ذات طبب زي أجن እግዚአብሔር مسكن بزح نجار تخون يخلي كبالاش ونا يخلي يسوع كريستوس قويتاي داويد كزارب كله خميلوش نعها متان كيبدلسي نقالكاس قبل بيع عقركو وإلو نعها متان كيبدل سلازي داوي سكساب كندين እግዚአብሔር ዝፈርሖን እዩ ማለት እዩ ስለዚ እዩ ኸኣኮ እግዚአብሔር እቲ ከም ልበይ ኢሉ ዘሰመዮ ነገር ማለት እግዚአብሔር ይመስገን ስለዚ ኩሉ ግዜ ፍርሃት እግዚአብሔር ኣውሽጥና እናገዘእ ተዳመጽዩ ፍርሃት እግዚአብሔር ኣብ ልብና እናዓበየ ተዳመጽዩ እግዚአብሔር ይመስገን ፍርሃት እግዚአብሔር ከምቲ ዝግባ ኣብ ልብና ስፍራ እንተ ዳሂብናዮ ኩሉ ግዜ እግዚአብሔር ይመስገን ንእግዚአብሔር ብዝፈራህናዮ መጠን ብኡ መጠን ጥበብ ኣብ ህይወትና እናተገልጸ ይዝመጽ
ንእግዚአብሔር ምፍራሕ ማለት ካብ ክፍኣት ምርሓቅ ማለት እዩ እግዚአብሔር ይመስገን ካብ ዓመፅ ምርሓቅ ማለት እዩ እግዚአብሔር ይባረኽ ካብቲ ንኣምላኽ ዘይኽብር ነገር ምፍላይ ማለት እዩ እግዚአብሔር ይመስገን ኢየሱስ ክርስቶስ ጎይታ እዩ ንእግዚአብሔር ምፍራሕ ማለት ምንቅጥቃጥ ማለት ኣይኮነን ንእግዚአብሔር ምፍራሕ ማለት ምጅጃው ማለት ኣይኮነን ንእግዚአብሔር ምፍራሕ ማለት ምድናን ማለት ኣይኮነን ንእግዚአብሔር ምፍራሕ ማለት ኣብቲ ዝግባእካ ትኹል ዝኾነ ናይ ክርስቶስ ቃል ምጽናዕ ማለት እዩ እግዚአብሔር ይመስገን ስለዚ ኣብ ጉዕዞ ህይወትና ንእግዚአብሔርና ፈራሕና እንተዳ ክንመጽእ ጀሚርና ኣዚና ከዓ ጥበብና እንዳበዝሐ ዝመጽእ ብጥበብካ ኣዚና እንዳተገለጽና ኢና ንመጽእ ኢየሱስ ክርስቶስ ጎይታ እዩ ምክንያቱ ብዙሓት ኣብ ሓዳር ኮይንና ርኢና የለና ሓደ ግዜ ወላ ጎረቤት ምሳኻ ዘይክህሉ ይኽእል እዩ ንስኻ ክትገብሮ ዘለካ ዘይትፈልጦ ነገራት ክህሉ ይኽእል እዩ ግን ናይ ብሓቂ ንእግዚአብሔር ምፍራሕ እንተዳ ተለማሚድናሲ እታ ጥበብ ናይ ገዛእ ርእሳ ዓይንቲ ስለ ዘለዋ እንታይ ክንገብር ከም ዘለና ንሳ ተመልክት እያ እግዚአብሔር ይመስገን ኩሉ ግዜ እግዚአብሔር ይባረኽ ለባም ዝበሃል ሰብ ዝተማሃረ ዲግሪ ዘለዎ ማስትሬት ዘበለ ይኮነን ለባ ምክንያቱ ክንደይ ምሁር ዓሻኻ ኣሎ من داعي እግዚአብሔር መስገን እትለባም እንተዳይልና እግዚአብሔር መስገን እቲ ንእግዚአብሔር ዝፈርሕ ሰብ ግን እግዚአብሔር መስገን ኣዝዩ ለባም እግዚአብሔር መስገን ሕጂ ኩሉ ግዜ እግዚአብሔር መስገን ኣብ ኩሉ መድረኽና ህይወትና ዕውታት ክንከውን ዝገብረና ንእግዚአብሔር ምፍራህና እዩ ንእግዚአብሔር ምፍራህና ኢየሱስ ክርስቶስ ጎይታ እዩ ምክንያቱ ንእግዚአብሔር እንዳፈራሕካ ክትመጽእ ከለኻ ፍርሃት ኣምላኽ ኣብ ልብኻ እንተዳ ነጊሱ ፍርሃት እግዚአብሔር ኣብ ውሽጥና እንተዳ ገዚኡ እግዚአብሔር ይመስገን ካብቲ ኣብ ቅድሚ ሰብ እንነብሮ ንላዕሊ ኣብ ቅድሚ እግዚአብሔር እንነብሮ ናብራ ይዝበዝሕ ኣብ ቅድሚ እግዚአብሔር እንነብሮ ናብራኻ ኩሉ ግዜ ታይተልና እግዚአብሔር ይመስገን ቁኑዕን ጽቡቕን ማለት እግዚአብሔር ይባረኽ ስለዚ እግዚአብሔር ይመስገን ካብቲ ንሕና በፂሕናዮ ንብሎ ፈሊጥናዮ ንብሎ ተረዲእናዮ ንብሎ ንላዕሊ እቲ ናይ እግዚአብሔር ፍርሃት ኣብ ውሽጥና እንተዳ ገዚኡ ታ ጥበብ ኣምላኽ ኣባና ይዕንቲ ዘለዋ ኮይና እትግለጽ እግዚአብሔር ይመስገን ሎሚ ብዙሕ ነገር ብብዙሕ መንገዲ ክበላሾ ክንሪኦ ከለና ስቕል ይኮነን ዝበላሾ ዝኾነ ነገር ናቱ መበገስ ኣለዎ ኩሉ ጽቡቕ ነገር ካብ ፍርሃት ኣምላኽ እዩ ዝጅምር ኣሕዋቲ ኩሉ ጽቡቕ ንብሎ ነገር ኩሉ ጥዑም ንብሎ ነገር ካብ ፍርሃት እግዚአብሔር እዩ ዝጅምር ፍርሃት እግዚአብሔር ተዘይብልካ ኩሉ ግዜ እናዓመጽካ ኢኻ ትነብር ፍርሃት እግዚአብሔር ተዘይብልካ ኩሉ ግዜ ደፋር ኮይንካ ኢኻ ትነብር ኩሉ ግዜ ዕቢት ኮይንካ ኢኻ ትነብር ግናኸ እግዚአብሔር ይመስገን ፍርሃት እግዚአብሔር እንተዳ ሃሊካ ግን ልክዕ ምስቲ ናይ እግዚአብሔር ሓሳብን ኣጀንዳን ስለተሰማማዕ እቲ ድምፂ ኣምላኽ እንታይ ይብል ኣሎ ከተስተውዕሎ ኣይጨንቀካኒ ማለት እዩ እግዚአብሔር ይመስገን ክብርን እግዚአብሔር ይኹን ስለዚ እግዚአብሔር ይባረኽ ኣብቲ ሮሜ 1:28 ሲ ከምዚ ዝብል ናይ እግዚአብሔር ቃል ኣሎ ኢየሱስ ክርስቶስ ጎይታ እዩ እንታይ ይብል እግዚአብሔር ይመስገን ከምቲ ኣምላኽ ኣፍልጠቶም ክሕዝዎ ዘይቋፀርዎ ኣምላኽ ከዓ ከምኡ ንዘይንቡር ክገብሩስ ንሕሱር ኣእምሮ ኣሕሊፉ ሃቦም ይብለና ከምቲ ኣምላኽ ኣፍልጠቶም ሲ ክሕዝዎ እንታይ ዘይገበርዎ ዘይቋፀርዎ ኣምላኽ ከዓ ከምኡ ዘይንቡር ክገብሩስ እንታይ ገበሮም ንሕሱር ኣእምሮ ኣሕሊፉ ሃቦም ይብለና እዞም ሰባት እዚኣቶም እኮ ዝተማሃሩ ሰባት ክኾኑ ይኽእሉ እዮም ዲግሪ ማስትሬት ዘለዎም ሰባት ክኾኑ ይኽእሉ እዮም ብብዙሕ ልምድታት ዝሓለፉ ሰባት ክኾኑ ይኽእሉ እዮም ግን ንእግዚአብሔር ሲ ከም ኣምላኽ ገይሮም ኣብ ልቦም ስለዘይቋፀርዎ ኣብ ልቦም ስለዘይሓለፉ ዘይሓሰብዎ ሲ ንሱ ከኣስ ንሕሱር ኣእምሮስ ኣሕሊፉ ሃቦም ይብለና ማለት እዩ ኩሉ ግዜ በዓለ ይፈልጥ ኣነ ይፈልጥ እናበልካ ክትከይድ ከለኻ ብዙሕ ነገር ኣብ ህይወት ዝፈርሰካ ኢየሱስ ክርስቶስ ጎይታ እዩ ስለዚ እግዚአብሔር ይመስገን ኣይንመሃር ኣይኮንኩን ዝብል ዘለኹ ድግሪ ክህልወና ጽቡቕ ማስትሬት ክህልወና ጽቡቕ ብብዙሕ ሸነኽ እግዚአብሔር ይመስገን ናይ ህይወት ኣዚና ብፍልጠት እግዚአብሔር ይመስገን ዝተነኽነኽና ክንከውን ጽቡቕ እግዚአብሔር ይመስገን ግን ብዘይ ፍርሃት እግዚአብሔር ሲ ብዙሕ ነገር ይዘበላሽወልካ ንኣምላኽ እንተዳ ዘይንፈርሕ ኮይንና ንሕና ከም ደቂ ኣንስትዮ ንኣምላኽ እንተዳ ዘይፈርሑ ኮይኖም እቶም ደቂ ተባዕትዮ ሲ ኣብ ህይወት ብዙሕ ነገር እንዳተበላሸወ እዩ ዝመጽእ ንእግዚአብሔር እናፈራሕካ ክትመጽእ ከለኻ ግን ኢየሱስ ክርስቶስ ጎይታ እዩ ከይፈተኻ ነትናትካ ነገር እናደርበኻ ኢኻ ትመጽእ ስለዚ ኩሉ ጽቡቕ ካበይ ዝመጽእ ትራኢልና ኩሉ ጥዑም ካበይ ዝመጽእ ትራኢልና ካብና ኣምላኽ ንምፍራሕ ዝመጽእ ካብ ካልእ ኣይመጽእን እዩ ክብርን እግዚአብሔር ይኹን ጠቢብሲ ኣብ ርእሱ ኣዒንቲ ኣለዎ ይብለና
ጥበበኛ ሰብ ብዕንቱ ጥራይ ኣይኮነን ዝርኢ እግዚአብሔር ይባረኽ ኣብ ርእስ ኸማን ስእቲ ያለው ኣዕንት ለው እግዚአብሔር ይመስገን ስለዚ ኣንሕና ከም ደቂ ኣንስትዮ ማለት ኢየሱስ ክርስቶስ ጎይታ እዩ እግዚአብሔር ዝሰፍሐ ኣእምሮ ይሂብና ዘሎ በቃ ኣብ ሓደ ነገር ዘይንምርኮስ ሰባት ገይሩ እግዚአብሔር ፈጢሩና እዩ ኣብዚ ኣጸብሕ እንዳሰራሕኪ መጎጎ ትስንክቲ መጎጎ እንዳሰንከትኪ ኣቑሑት ክትሓጽቢ ኣቑሑት እንዳሓጸብኪ ደቂ ክትርኢ ገዛ ተላዓሊ ብዙሕ ክትገብሪዮ ዘለኪ ንጥፈታት ናይ ህይወት ትገብሪ ስለዚ ንምታይ ኸም ኮይኑ ተልና ከም ኣምላኽ ዝተቀበልናዮ ኣእምሮ እግዚአብሔር ይመስገን ነዚ እግዚአብሔር ዝሃበካ ኣእምሮ ነቲ እግዚአብሔር ሂብና ዘሎ ጽቡቕ ነገር ክንጥቀመሉ ተዳ ኮይና ፍርሃት ኣምላኽ ክንውስኸሉ ክንክእል ኣለና ፍርሃት እግዚአብሔር ኣውሽጥና እንተ ደኣ ገዚኡ ፍርሃት እግዚአብሔር ኣውሽጥና እንተ ደኣ ነጊሱ ኩሉ ግዜ የዕንትናን ተስፋናን ናብ እግዚአብሔር ኢና ንገብር ካብ ኩሉ እቲ ዝኸበልና ዙርያ ንዕንትና ምልዓል ንምሃር ማለት እዩ እግዚአብሔር ይመስገን ተስፋኻ ናብ ኣምላኽ ጥራይ ትገብር ተደኣ ኾንካ ክሳብ ክንደይ ሕሰቦ ናይ እግዚአብሔር በረኸት ናባኻ ይመጽእ እግዚአብሔር ዝፈርሕ ሰብ ኣብቲ ቃል ዝተባሃለሉ እዩ ዝነብር ንእግዚአብሔር ዝፈርሕ ሰብ ከምቲ ክኾነ ዘለዎ እዩ ዝኸውን ክብሪ ንእግዚአብሔር ይኹን ስለዚ ፍርሃት እግዚአብሔር ዘለዎ ሰብ እዩ ዝሳገር ፍርሃት እግዚአብሔር ዘለዎ ሰብ እዩ ነገሩ ጥዑም ዝኸውን ፍርሃት እግዚአብሔር ዘለዎ ሰብ እዩ ከዓ እግዚአብሔር ይባረኽ ናብቲ ኣምላኽ ዝረኣየሉ ክበጽሕ ዝኽእል ፍርሃት እግዚአብሔር ተዘይብልና ኣብ መንገዲ እግዚአብሔር ይመስገን ብዙሕ ናትና ህይወትና ተበላሸው እዩ ዝመጽእ ንኣምላኽ ከም ኣምላኽ ተዘያቋፂርካዮ እግዚአብሔር ከምቲ ዝግባእ ቦታ ተዘይሂብካዮ ኣነ ፈልጥ እናበልካ ብርእስኻ ትኸዶን ተኣትወን ትወጾን እንተ ደኣ ዝበዝሕ ኮይኑ ብዙሕ ኣብቲ ናይ ህይወት ነገር ዝበላሸወና ነገር ይበዝሕ ማለት እዩ ስለዚ እግዚአብሔር ይመስገን ብኩሉ መንገዲ ጠይባን ክንከውን ዶ እንደሊ ኣለና بوزح من قد كان عنا خسلتنا دون دلي علنا لعلت فليتنا ينبلو እግዚአብሔር ይመስገን ቃል አምላኽ ክንፈልጥ ንኽእሊና ፍርሃት እግዚአብሔር ተዘይብሉ ግን ትርጉም የብሉ ኣዚና ክንዝምር ከነምልኽ ንኽእሊና ፍርሃት እግዚአብሔር ተዘይብሉ ግን ትርጉም የብሉ بوزح ዛ ዓይነቱ ኣቤት እግዚአብሔር ክንመላለስን ከነገልግል ንኽእሊና ፍርሃት እግዚአብሔር ተዘይብሉ ግን ትርጉም የብሉ እዚ ፍርሃት እዚ እግዚአብሔር ይመስገን ነወዳትን ነዋልድት ብማዕረ ይዘልዮም እግዚአብሔር ይመስገን ገለ ነገር ስለዝገበርካ ገለ ነገር ተሳጊርካ ኣለኻ ማለት ኣይኮነን ገለ ነገር ስለዝገበርካስ ገለ ነገር ተዓዊትካ ኣለኻ ማለት ኣይኮነን ነቲ ሒዝካያ ዘለኻ ነቲ ክትከዶ ነቲ ክትበጽሖ ደሊኻ ዘለኻ ነገር ንክትበጽሕ ግን ናይ እግዚአብሔር ፍርሃት ንዓኻ የድልየካ ናይ እግዚአብሔር ፍርሃት ንዓኻ የድልየኪ እግዚአብሔር ይመስገን ስለዚ ካብ ፍርሃት ኣምላኽ ዝተላዕለ ነገራት ዝቐንዕ ፍርሃት ኣምላኽ እንተሎ ነገርና ጽቡቕ ዝኸውን ፍርሃት እግዚአብሔር እንተ ደኣ ኣሎ ሓሳብ ኣምላኽ ኣባና ዝከናወን كبرنا يسوع يقول كل نجر زت حنافتنا كل نجر زت حواوسنا زلو انت ايتلنا كفرات املخ ندعليناتنا فتوت لنا قدمينا كفرات املخ ندعليناتنا دليتات لنا قدمينا كفرات املخ ندعلي تحنا كنجبرو زلنا نجر كنجبري الناس لنا حسبينا جن كم يكون እግዚአብሔር ይመስገን بزي فرات املخ زمت زخونه عينت بركه ترجم يبلنا حواتي بزي فرات املخ زمت هيوت نابران ترجم يبلنا مغنياتو أمود أتا مبلشاو ويكا مبتانو أكترفني سلازي إجزابير مسكن جميرنا بسلام من قد خن ودت تدعوي ناسي نايب حكي قبلبنا إجزابير كنجس كل جزء سم إجزابير كنتسوي يقبعنا نأملاك كن فرحو يقبعنا شعو نجرنا ندات سبق نداوك علاني خير مالت إجزابير مسكن سلازي يسوع كريستوس قويتاي أتحدى أب هيوتنا عود هيوت النبلو نجر حدا خبر تعود هيوت النبلو نجزي أبهر مفرحي نجزي أبهر مفرح مالتك كاب كفاءات مرحة نجزي أبهر مسكن كاب كفاءات رح كان لها مالتك تأبيب كوين كان لها مالتي نجزي أبهر مسكن سلازي تأبيب كأجزي أبهر يبارخ زجبرو أيج أنقول نجزي أبهر يبارخ يسوع كريستوس قويتاي زخونا عينت كبيرو أيك خبدنا عليه كبرنا أملاخ يخون سلازي نجزي أبهر مسكن لو مو نجزي أبهر يبارخ بمحرة أملاخ الله باكم نزق على زق تسمعوا وشرد ما ختجبرو أمخ أجزي أبهر مسكن أبزق على زي تتخيلنا أجزي أبهر يبارخ أكاد زنجر زوجة حسابن أكيدان تدعلينا نبز نجر زخن ملس أملاخ يدقفنا يسوع كريستوس قويتاي سلازي زي أبهر يبارخ عود هيوت النبلو نجرات النار أنا خن كيرينا ويتاق أبو زح من قد دقفنا شو خا أجزي أبهر مسكن نبتي نب حدار قصنا نتكس اندابلنا خا كن أتينا أجزي أبهر يبارخ يسوع كريستوس قويتاي سلازي زي أبهر مسكن أملاخ ببوزح يدقفكم أجزي أبهر يبارخ بحكي أملاخ زمن هيوتكم يبارخ بوزح من قدي مكنواني خون لكم
أملاخ يبارككم بالتعمي يزفتوكم بالتعمي يزفكركم تباركوا لي